ከምኡ ገይሩ። እቲ ንስኻ ዝገበርካዮ ግን ካብቲ ንሱ ዝገበሮ ከፍእ። እንታይ በዲልካ ዓወት ካራ? ዓወት ካራ ፖለቲካዊ ርእይቶ እንድሕር ኣለዎ፣ ከም ሰቡ ዘይኮነ ዝብጽሓካ። ነዚ ዝበልኩኻ፣ ነዚ ከም ዝሕነቓ ገበርዎን፣ ምስ ካልኦት ተተዋሲበን ክንቀትለን ኢና፣ ክነሕርደን ኢና፣ ባዕለይ ክሓርደክን እየ ዝብል ዘሎ። ጅግና እዩ ኣብቲ ናትካ፣ መራሒ ናይ ብርጌድ ንሓመዱ ጌርካ ኢኻ ትቆጽሮ ኣብቲ ናትካ። መዓልታዊ መጺኡ፣ ንሕና ከምዚ፣ ንሕና ከምዚ፣ ንሕና ከምዚ እንዳበለ እዩ ዝዛረብ። ብዛዕባኡ ኣይትዛረብን ኢኻ። ንዓወት ካራ ግን ስለምንታይ ኢኻ ዳውን ክትገብሮ ትደሊ መስለካ? ኩሉ ግዜ ደይ ወዲ ኣውራጃኻ ስለ ዝኾነ። ናተይ ጎኒ ስለ ዘይትብል ጌጋታት ናቱ እንታይ ኢኻ ትገብሮ? ሃይላይት ትገብሮ፣ ኩሉ ሰብ ክርእየልካ፣ ኩሉ ሰብ ክሰምዓልካ ማለት እዩ። ተረዲኻኒ? ካልእ ምኽንያት ኣይኮነን። ሕጂ እውን ብዛዕባ ዓወት ካራ ትዛረብ ትብል ዘለኻ፣ ስለምንታይ ደኣ ብዛዕባ ጆን ብላክ ኣብኡ ዘይተዛረብካ እስኻ? ጆን ብላክ ምሕረት ካብቲ ዘለዎ መዋጽኦ ፍጠረሉ፣ ብዛዕባ ጆን ብላክ ኣይኮነን እቲ ዘረባ። ስለምንታይ ኢኻ ንህዝቢ ሓማሴን ከነቃጽሎ ኢና እንዳበለ እንከሎ ኣብቲ ናትካ ዘይተዛረብካሉ? ስለምንታይ ኢኻ ንህዝቢ ሰንዓፈ ከምዚ እንዳበለ እንከሎ ዘይተዛረብካሉ? እንከሎ ዘይተዛረብካሉ ንጆን ብላክ? እቲ ዝገርመካ ኣብ ናይ ቴዲ ፕረስ ቻነል ኬድኩም ክትርእይዎ ትኽእሉ ኢኹም። ጆን ብላክ በቲ ኣብ ሰላማዊ ሰልፊ ዝገበሮ ጥራሕ ኣይኮነን ተኣሲሩ ዘሎ። ብሙሉአን እቲአን ንጆን ብላክ 4 ዓመትን ገለን ዘፍረድኦ ንሃፍቶም ዮሃንስ ስምዕዎ፣ ኣብ ናይ ቴዲ ፕረስ ኣለኩም። ካብ ናይ ተፈታዊ ቻነል እዮም ኣርዮሞ። እቲ ድምፂ፣ እቲ ብሙሉኡ ንዑ፣ ንጆን ብላክ ኣብ እስሪ ቤት እትይዎ ዘሎ ካብ ናይ ተፈታዊ ቻነል ደምፅዎ እዩ። ሰምዑ ኣለኹም፣ ካብ ናይ ተፈታዊ ቻነል። ንሱ ርእሱ እንዳነቕነቐ፣ እወ ጽቡቕ ኣለኻ ብሎ ነይሩ። ጆን ብላክ ኣብ ትሕቲ መሬት ኣትዩ። ሕጂ ብገንዘብ እትካእ መስለካ ናይ ጆን ብላክ ህይወት? ጆን ብላክ ኣብ እስር ቤት ዝሕልፎ ዘሎ ወዲ 50 ዓመት ኮይኑ ብገንዘብ እትካእ ወይ ብንታ ሽሙ ትካእ መሲልካ ኣይትካእን እዩ። ስለዚ ንስኻ ኢኻ ደላይ ፍትሒ ዘይኮንካ። ነቲኦም ኣብቲ ናትካ ዝመጹ ዘዝደለኻዮ ክዛረቡልካ እንከለዉ ኩሉ ነገር ትገብር፣ ንስኻ ኢኻ ደላይ ፍትሒ ዘይኮንካ። ሰሚዕካኒ? እቲ ዝኸፍአ ፖለቲካል ካልቸር ልዕሊ ሚእትን ገለ መለን ሰብዓን፣ ልዕሊ 170 ዋላ 150 ሳብስክራይበርስ ሒዝካ ብዛዕባ ስድራ ቤት ክትዛረብ ትውዕል፣ ብዛዕባ ኣንስቲ ክትዛረብ ትውዕል፣ ብዛዕባ ገለ ክትዛረብ ትውዕል ንስኻ ኢኻ። መን እዩ ደላይ ፍትሒ ዝኾን ዘሎ ሕጂ? መን እዩ ደላይ ፍትሒ ዝኾን ዘሎ? ተስፎም፣ ንስኻ መናይ ካብ ክልቴና ደላይ ፍትሒ? ኣብዚ ናተይ ከተምጽእ ኣይትኽእልን ኢኻ፣ ብዛዕባ ስድራ ቤት ተዛረብክዎ ከተምጽእ ኣይትኽእልን ኢኻ። ምሳይ ኩሉ ሰብ እዩ ዝጋጮ። ስድራ ቤቶም ከምዚዮም፣ ኣዲኦም ከምዚያ፣ ዓባዮም ከምዚያ፣ ሙሽሞኦም ከምዚያ ክብል ሰሚዕካኒ ትፈልጥኒ ኢኻ። ኔቨር ኤቨር ሰሚዕካኒ ትፈልጥኒ ኢኻ። ብዛዕባ ዮናስ ኣድማስ፣ ብዛዕባ ሰበይቱ ደምጻእካዮ፣ ዮናስ ኣድማስ ብዛዕባ ሰበይትኻ ተዛሪቡ ይፈልጥ፣ ብዛዕባ ኣቦኻ ተዛሪቡ ይፈልጥ፣ ብዛዕባ ሓውኻ ተዛሪቡ ይፈልጥ፣ ብዛዕባ ገለ ተዛሪቡ ይፈልጥ። ብዛዕባ እቲ ትገብሮ ፕሮግራም ብዛዕባኡ እዩ ዝዛረብ። ፖለቲካ ግን ክነግረካ ክሳብ ሕጂ ተረዳእካን ዘሎ ተፈታዊ። ክሳብ እዚኣ ሎሚ ለይቲ ኣይተረዳእካን ዘሎ። እቲ ዝገርመካ ኸኣ ወላ ንበዓል ወዲ ወርቁ ብዓሌት ኢኻ ትኸሶ ጸኒሕካ ንመን ሽሙ ኣብኡ ኣለካ ከስማዕኩም እየ ጽንሑ። ንዓንዲት ብዓሌት ኢኻ ትኸሶ ጸኒሕካ። ካባኻ ንላዕሊ ዓሌታዊ እዚ የለን። ሓደ ህዝቢ እዮም ዝቐትሉና ዘለዉ ኢልካ ሰሚዕካኒ? ንስኻ ክትበልዕ እኮ ንበዓል ወዲ ወርቀ ኣብሊዕካዮም እኮ ናይ ወረዳ ስዉኣት እኮ ኢኻ ጌርካዮም። ሰሚዕካኒ? ስዉኣትና እዮም፣ ኣሕዋትና እዮም፣ ንዓና ኢሎም እዮም ወዲቖም። እዚ ተሓሳስባ እዚ ናቶም እዩ እንዳተባህለ እንከሎ ንበዓል ወዲ ወርቁ ንበዓል ጆን ብላክ ናይ ወረዳ እሱራት፣ ናይ ወረዳ ታሽሙ ዝገበርካዮም እኮ ንስኻ ንክትበልዕ እዩ። መንእሰያት ዝብልዑ ዘለዉ ንስኻ ንክትበልዕ እዩ ተፈታዊ። ስለዚ ደላይ ፍትሒ ዝበሃል ክነግረካ ነቲኦም ጎኒ ናቱ፣ ነቲኦም ጸግዒ ናቱ ንዕኦም ዝሓልየሎም እዩ። ነቲኦም ጎነይ ትብሎም፣ ዋላ ብኣውራጃ ሕሰብ፣ ነቲኦም ጎነይ ትብሎም ንዕኦም ትሓልየሎም እንተ ደኣ ኮይንካ ኣይትዋሰቡ ንዝብሉ ከተርሕቕ እዩ ዝግብኣካ። ምኽንያቱ መታን ክዋሰቡ፣ መታን ተፋቒሮም ኣብ ሓደ ገዛ ምስ ካልኦት ክነብሩ። ምኽንያቱ ዓቢ ሚድያ እንተሒዝካ ሪስፖንሲቢሊቲ ሓላፍነት ኣለካ። እንታይ ግን መስለካ፣ ንሰባት ኣብዚ ዘለናሉ ዘመን ብጸቢብነት ጥራሕ ኢኻ ክትእክቦም ትኽእል። ሰሚዕካኒ? ተስፎም ጸቢብ ኣይኮንኩን። ከምቲ ንስኻ ኣውራጃ ዘለካ፣ ከምቲ እዚኦም ኣብዚ ኩላትኩም ዘለኹም ሃመማ ትጸርፉኒ ዘለኹም ደቂ ኣኮሎጉዛይ እንተኾይንኩም፣ ኣነ ኸኣ ወዲ ሓማሴን እየ። ወዲ ሓማሴን ምዃን ግን ሚኒንግለስ እዩ። ምኽንያቱ ተስፎም ምዃን እዩ ዝበልጽ። ኣብ ሓማሴን በብዓይነቱ ሰብ እዩ ዘሎ። ተስፎም ኮይንካ ናይ ተስፎም ሓሳብ ተተዛሪብካ እዩ። ምኽንያቱ ተስፎም ዝዛረቦ ሓሳብ ነደይ ኣይውክልን እዩ፣ ነቦይ ኣይውክልን እዩ። ምኽንያቱ everybody has his own mind። ኩሉ ሰብ ናቱ ውሳኔ እዩ ዘለዎ። ሓደ ዓይነት ፍልጠት፣ ሓደ ዓይነት ብቕዓት፣ ሓደ ዓይነት ቁመት፣ ሓደ ዓይነት መልክዕ የብሉን። ዋላ እውን ኣብ ሓንቲ ስድራ ቤት ኮይንካ። እምበር ከምቲ ኣውራጃ ዘይብሉ ብዛ ኤርትራ የለን። ነዚ ናይ ኣውራጃ ግን ኣነ ምስቲኦም መንእሰያት ባእሲ የብለይን። ምስቲኦም ነቲ ኣውራጃውነት ትመርሕዎ ዘለኹም፣ ነቲ ዓሌትነት ትመርሕዎ ዘለኹም፣ ንስኻትኩም ዘይነበረኩም ኣጥሪኹም፣ ንሶም ከኣ ዝነበርዎ ስኢኖም። ወረቓቕቶም፣ ሓዳሮም፣ ገሊኦም ኣብ እስሪ ቤት፣ ገሊኦም ትሕቲ መቓብር ኣስፊርኩሞም። ብዘይ ዕላማ እያ ዝብለካ ዘለኹ። ብዘይ ዕላማ። ምኽንያቱ ክትጥርንፎም ተትፍትኑ። ኣብ ክልተ ኣኼባታት እንዳኸደ ዝብትን ዝነበረ ተስፎም ድዩ? እዚኦም እዮም ቅኑዓት፣ እዚኦም እዮም ጌጋ ዝብል ዝነበርኩ ኣነ ተስፎም ድየ? I never say that። ሕጂ እውን ነግረኩም ኣለኹ። ግዳይ ዝገብርኹም ነቲኦም ደቂ ኣውራጃኹም እምበር ንደቂ ሰራያ ግዳይ ትገብሮም ኢኻ ተፈታዊ። Because nothing to pay። ምሳኻ ኮይኖም ዝኸፍልዎ ገንዘብ የብሎምን። ደቂ ሓማሴን ምሳኻ ኮይኖም ዝኸፍልዎ ገንዘብ የብሎምን። ኣስላማይ ምሳኻ ኮይኑ ዝኸፍሎ ገንዘብ የብሉን። ምሳኻ ኮይኑ ዝኸፍሎ ህይወት የብሉን። ነቲኦም ግን እንታይ ትገብሮም መስለካ? ንበይኖም ፈንጭልካ ንሕና ጥራሕ ኢና ዋጋ ከፊልና። ዋጋ ትኸፍል እንድሕር ኣለኻ ዋጋ ዘካፍሉኻ ሰባት ኢኻ ትደሊ። ምሳኻ ዝኸፍሉ ዋጋ፣ ነቲ ዋጋ ዝኸፍልዎ በይንኻ ከይትኸፍሎ። ምኽንያቱ ኩላትና ካብዚ ምስ ከድና ዓዓድና ኢና ንኸይድ። ንስኻ ዓድኻ ኢኻ ትኸይድ፣ ኣነ ዓደይ ዝኸይድ። ክእለት ተረኺብና፣ ዓቕሚ ተረኺብና ከኣ ኣብተን ከተማታት መጺና ከኣ ንነብር። ግን እንታይ ክነግረካ ደልየ መስለካ ተፈታዊ? ምኽንያታት እንዳምጻእካ እቲ ኣነ ሸር ዝገበርክዎ ረኣዮ። ደላይ ፍትሒ ኢለ ነቲ ዝዛረብ ዝነበረ ሸር ገይረዮ። ንስኻ ግን እንታይ ኣንቢብካዮ ንክትሕሱ ክጥዕመካ? ደለይቲ ፍትሒ ኢልካ ኣንቢብካዮ። ኣብ መንጎ ደላይ ፍትሕን ደለይቲ ፍትሕን ዘሎ ፍልልይ እንድሕር ዘይርድኣካ ኮይኑ፣ ደላይ ፍትሒ ዝበሃል ንሓደ ሰብ እዩ። ደለይቲ ፍትሒ ዝበሃል ከኣ ንብዙሓት እዩ። ተረዲኻኒ?